ብዙሕ ኣኼባታት ከይደ ከም ዝተዓዘብኩዎ፣ ብጀካ ትግርኛ ቋንቋን ትግርኛ ምልጣፍን ዓረብኛ ተረሲዑ። እዚ ብዙሕ ቅር ይብለኒ። ብዙሓት ትግርኛ ዘይዛረቡ እውን ቅር ከም ዝብሎም ኣይሰሓትን እዩ። ትግርኛ ተዛረብቲ ድማ ትግርኛ ከም ናሽናል ላንጉጅ ገይሮም ወሲዶም ኣለዉ። ትግርኛ ብኣኼባ ይጅመር፣ ብትግርኛ ይውዳእ። መሰልና ደኣ ኣበይ ኣሎ? መንግስቲ ኣምሓራ ደኣ ካብኡ ዝተኸፈለ እንታይ ዶ ገይርና እዩ? ቀዳማይ፣ ኤርትራውያን ደቂ ኣንስትዮ ዘይሞራላዊ ተግባራትን ኣብ ባራት ምስራሕን ከም ዓብዪ መንነትን ረብሓን እቶትን ዘለዎ መነባበሪ ገይረን ወሲደንኦ። መዘናግዒ ብማለት ኣብ ባራት ገንዘቦምን ግዜኦምን የጥፍኡ ከም ዘለዉ ኩልና ኣይንስሕቶን ኢና። ሓንሳ ሓንሳ ንሰማማዕ እባ ቁሩብ ዕድል ሃብ። ኣነ ናይ ሓንሳ ሓንሳ ንሰማማዕ። ርእይቶ ምስማዕ ጽቡቕ እዩ። ኣብ ዓረብ ምስላ ኣሎ። መለኪ ኣክተር ሚነል መሊክ። እንታይ ማለት እዩ? ካብ ጳጳስ ንላዕሊስ ፓትርያርክ። እቶም ነገስታት ዝያዳ ንጉሳዊ ምዃን እዩ ማለት እዩ። ንሕና ትግርኛ ኣይንዛረብን ኢና። ጀበርቲ ናይ በይንና ቋንቋ ኣለና። ከማና ከም ጀበርቲ መን ዝተቓለሰ ኣለና ናጽነት ናይ ኤርትራ። ብዙሕ ነገራት ኣብ ኤርትራ ናይ ህዝቢ ኤርትራ ጸላኢ ትግርኛ ዝዛረብ ከም ዝኾነ፣ ኩሉ ትግርኛ ዝዛረብ ክዕብልል ከም ዝደሊ፣ ኩሉ ትግርኛ ዝዛረብ ብጀካ ናተይ ናይ ካልእ ክሰምዕ ኣይደልን እየ ከም በሃሊ፣ ትግርኛ ምዝራብ ማለት ኤርትራ ማለት ጥራይ ከም ዝኾነ፣ ካልእ ቋንቋታት ቦታ ከም ዘይብሉ፣ እዚ ብሄር እዚ ይጭፍልቕ ኣሎ፣ ይዕብልል ኣሎ፣ ናይ ዝኣምቱ መልእኽትታት ምትሕልላፍ ኣብቲ ህዝቢ ኣነ መርዚ ካብ ምንዛሕ ንላዕሊ ትርጉም ኣለዎ ኣይብልን። ንሰምዕ ኢና፣ ብዙሕ ነገር ሰሚዕና፣ ብዙሕ ነገር እውን ንሰምዕ ኢና። ዓቕሊ ምግባር፣ ትሕትና ምግባር፣ ጽቡቕ ምድላይ፣ ናይ ህዝቢ ስኒት ምድላይ ማለት ግን ዕሽነት ማለት ኣይኮነን፣ ድንቁርና ማለት ኣይኮነን። ነፍሲ ወከፍ ተጋዳላይ፣ ነፍሲ ወከፍ ሃገራዊ ዓሌት ከይፈለየ፣ ሃይማኖት ከይፈለየ፣ ቋንቋ መመኽነይታ ከይገበረ ኣብዚ ደረጃ እዚ በጺሑ። ሓቂ እዩ። ቆቋንቋና ኣለና፣ ቆቋንቋና ኣለና፣ ዘዘረባና ኣለና። ኣይፋሉን፣ ኣነ እዚ ትግርኛ እዚ ቋንቋ ኣይኮነን፣ ካልእ ቋንቋ ክልቃሕ ደሊ እየ፣ ካልእ ሰብ እየ ኣነ፣ ኣነ ኣይኮንኩን ክብል ዝደለየ ናቱ መሰል እዩ። ንኻልእ ሰብ ግን ክሓሚ ይብሉን ብዛዕባ ናቱ መርገጺ። ኣነ ኢሳያስ ኣይኮንኩን ድሕር ኢለ፣ ኣነ ኢሳያስ ኣይኮንኩን መበልየይ ንስኻትኩም ኢኹም ኢለ ንዓኻትኩም ክሓልኩም ኣይክእልን። ኣነ ባዕለይ ናተይ ናይ ገዛእ ርእሰይ ሓላፍነት ኣካታ። ሓድሽ ኣይደንቲቲ፣ ሓድሽ መንነት፣ ሓድሽ ታሪኽ ክጽሕፉ ዝደልዩ ሰባት እንድሕር ኣልዮም፣ ርእይቶኦም ከቕርቡ፣ ክዛረቡ ናታቶም መሰል እዩ። ነዚ ህዝቢ እዚ ከቃራሕኑ፣ ንሓድሕዱ ከጻልእዎ፣ ንሓደ ፍሉይ ህዝቢ ከም ጸላኢ ናይ ህዝቢ ኤርትራ ጌርካ ምቕራብ፣ ጸቢብ ጸቢብ ጉጅለታት እናፈጠርካ፣ እዚኦም እዮም እዞም ትግርኛ ተዛረብቲ፣ እዚኦም እዮም ዝረግጹና ዘለዉ፣ እዚኦም እዮም ብጀካ ቋንቋኦም ካልእ ቋንቋ ዘይፈልጡ። ስለምንታይ? ናትኩም ቋንቋ ከ እንታይ እዩ? ዓረብ ቋንቋኹም? ብዓረብ ትዛረቡ? ኣብ ገዛኹም ብዓረብ ትዛረቡ? ካልእ ህዝቢ ኤርትራ ኸ? ካልእ ህዝቢ ኤርትራ ኸ ቋንቋ ክዛረብ ኣይክእልን? ዓረብ ክዛረብ ኣይክእልን? ዓረብ ክመሃር መሰል የብሉን? ናይ ምንታይ? ዓረብ ናይ ኣስላም ጥራይ እዩ። ዓረብ ናይ ዓረብ ጥራይ እዩ። ወይ ናይ ዓረብ ብደም ዓረብ ኣለና ናይ ዝብሉ ጥራይ እዩ። መን እዩ ዓረብ ከ መን እዩ ዘይዓረብ? ኣስላምን ክስታንን ተባሂሉ ተፈላልዩ ክንደይ ነገራት ርኢና፣ መከራ ሓሊፍና ኣብዚ ደረጃ እዚ በጺሕና። ሕጂ ንድሕሪት ተመሊስና ከምዚ ዝኣመሰለ ነገር ያኢ ክዝርጋሕ እዩ ተባሂሉ፣ ከምዚ እንድዩ ትግርኛ ትዛረቡ ብጀካኹም ሰብ ዘሎ ይመስለኩምን እዩ እናበልካ ኣሽካዕላል ዘረባታት ናይ ሰብ መሰል ምግሃስ ስለ ዝኾነ ትሕትና ይሓትት፣ ንሰብ ምኽባር ይሓትት። ኣነ ዓረብ ክዛረብ ስኽፍ ኣይብለንን፣ ትግረ ክዛረብ ስኽፍ ኣይብለንን፣ ዝኾነ ይኹን ካልእ ቋንቋ ናይ ኤርትራ ክዛረብ ስኽፍ ኣይብለንን። ናይ ኣሕዋተይ ቋንቋ እዩ። ትግርኛ ተማሃሩ ማለት። እቲ ዘገርም ነገር ግን፣ እቲ ዘገርም ነገር ካብ ኩሉ፣ እቶም ትግርኛ ዝዛረቡ ነቲ ትግርኛ ኣይንደልዮን ኢና ምባል እዩ። እቶም ትግርኛ ዝዛረቡ፣ ንሕና ትግርኛ ኣይንዛረብ ኣይንደልን ኢና፣ ትግርኛ ኣይኮናን ንሕና። እንታይ ኢና እሞ ክንገብር ንሕና? ኣስላም ጽቡቕ፣ ሃይማኖት ናይ ኤርትራ እዩ። ክስታን ጽቡቕ፣ ሃይማኖት ናይ ኤርትራ እዩ። ኣነ ኣነ ኣይኮንኩን እንድሕር መጺኡ ግን መን እዩ ተሓታቲ? ንሕና? ናይ ሃገር ጥቕሚ፣ ናይ መንእሰያት፣ ናይ ባር፣ ናይ ዘይባር፣ ናይ ደቂ ኣንስትዮ፣ ኤርትራውያን ደቂ ኣንስትዮ ክሽርሙጣ፣ ባር ክኸፍታ፣ ዝኾነ ይኹን ኤርትራዊ ተሓጒሱሉ ዝሓድር ጉዳይ ኣይኮነን። ሓደ ዝያዳ እቲ ካልእ ናይዚ ጉዳይ እዚ ሓላይ ኮይኑ ፖለቲካ ክፈጥር ግን ኣይግባእን። ናይ ኩላህና ሓላፍነት። ሃይማኖቱ ክሕሉ ዝደለየ ናቱ ናይ ገዛእ ርእሱ ጉዳይ። እቲ ህዝቢ ናቱ ባህሊ ኣለዎ። ነናቱ ባህሊ ኣለዎ እቲ ህዝቢ። ሓደ ሸኽ ሸኽቡጥ ትብሎ ኣብ ኸሊጅ፣ ኣብ ሃገራት ዓረብ፣ ስለምንታይ ባር ጌርካ፣ ስለምንታይ ከሚስታት ፈቲሕካ፣ ናይ እስላም ሃገር እንዲ ከመይ ጌርካ ዝብል ኢልካ። ኣነ ክልተ ነገራት ኣለዋ ዝፈልጠኒ፣ ሰለስተ ነገራት። ሓደ እቲ ባር እዩ፣ እቲ ካልኣይ እቲ መስጊድ፣ ሳልሳይ ድማ ቤት ማእሰርቲ። ኣብቲ ባር ከድካ ክትሰቲ ይከኣል እዩ። ማይ ክትሰቲ ትኽእል፣ ቢራ ክትሰቲ ትኽእል፣ ዊስኪ እውን ክትሰቲ ትኽእል። መስጊድ ኬድካ ምስ ኣምላኽካ ክትራኸብ ክትጽሊ ትኽእል። ኣብ ባር ከይዱ ዝሰኸረ ድሕሪ ናይ ሰብ መሰል ረጊጹ እታ ሳልሰይቲ ማዕጾ ኣሎ፣ ናይ ቤት ማሕቡስ ማለት እዩ። ኣነ ግን፣ ኣነ ከም መንግስቲ ኣብዚ ኺድ ኣብዚ ትኺድ ክብሎ ኣይኽእልን እየ ኢሉ እሞ፣ ኣነ ነቲ ናቱ ክስታይ ይድግፍ ኣለኹ ዘይኮነሲ፣ ኣብ ባህልና ልሙድ ነገር ኣሎ። ማለት ካብ ዓቐን ንላዕሊ ምስካር፣ ካብ ዓቐን ንላዕሊ ገንዘብካ ምጥፋእ ኣብ መስተ፣ ኣብ ዘየድሊ ካልእ ብጀካ መስተ፣ ሽጋራ እውን እንተኾነ ንገዛእ ርእሱ ኣብ ዝተፈላለየ ነውራም ዝኾነ ድራግ፣ ዝተፈላለየ ሕማቕ ነገራት ህዝብና ክንኣቱ ኣይንደልን። ኣብ ሕብረተሰብና እውን ከነጉንኖ ኣይንደልን። ልሙድ ባህሪ ግን ኣለና። ስዋ ኣይሰትን እየ ዝበለ ጸበል ኣይስተ፣ ሰኺሩ ዘዕገርገር ኣደብ ገብር። ተደኣ ዘየለ ፈጺምካ ንሕና እዚታት እዚታት ይተባባዕ ኣሎ መንግስቲ። እቲ ዘረባ እንታይ እዩ ዘምስል? እቲ መንግስቲ የተባብዖ ኣሎ። ንሕና ሓድሽ ወለዶ ኣይንሓልየሉን ኣለና። ከመይ ነቲ መንግስቲ እዩ ናይ ፖለቲካ ወቐሳ ዝመጽእ ዘሎ። መንግስቲ ነዚ ከተባብዖስ ይትረፍ ከምቲ ዘለዎ ክቕጽል ድልየት የብሉን። መንግስቲ ግን ብበትርን ብኹርማጅን ዝውድኦ ነገር ኣይኮነን። ደፋእ እናበልካ ዝፍታሕ ሽግር እዩ።